ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ወታደራዊ መንግስቲ ቡርኪና ፋሶ ንማዕከናት ዜና ቢቢሲን ድምፂ ኣሜሪካን ምእጋዱ፣ ኤርትራ ብዛዕባ ኢሮብ ሎርድ ኣልቶን ዝሃቦ መግለጺ ኣመልኪታ ሂባቶ ዘላ መልሲ፣ ኣብ በይሩት ርእሰ ከተማ ሊባኖስ ንነፋሪት መንገዲ ኣየር ኢትዮጵያ ዘጋጠመ ፍጻመ፣ ኣብ ዶብ ፖላንድን ቤላሩስን ንሓንቲ ኤርትራዊ ስደተኛ ዘጋጠማ ብዝምልከት ወፂኡ ዘሎ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ቡርኪና ፋሶ ሰራዊት እታ ሃገር ጃምላዊ ቅትለት ከም ዝፈጸመ ዝኸስስ ጸብጻብ ንዝሰርሑ ማዕከናት ዜና ቢቢሲን ድምፂ ኣሜሪካን ኣጊዳ። ፈነወ ክልቲኦም ማዕከናት ዜና ከምኡውን ድሕረ ገጻቶም ንክልተ ሰሙን ከም ዝተኣገደ እዮም ሰበ ስልጣን እታ ሃገር ገሊጾም። ክልቲኦም ማዕከናት ዜና ሂዩማን ራይትስ ዎች ዘቕረቦ ጸብጻብ ሰራዊት ቡርኪና ፋሶ ኣብ ወርሒ ለካቲት ብውሕዱ 223 ሲቪላውያን ከም ዝቆተሉ ዝገልጽ ሓበሬታ ጠቒሶም እዮም ጸብጻባት ኣዳልዮም ነይሮም። እቲ ሰራዊት ቅድሚ 2 ዓመት ብዕልዋ መንግስቲ ስልጣን ምስ ሓዘ ነታ ሃገር ይመርሕ ከም ዘሎ ይፍለጥ። ብዛዕባ እቲ ሂዩማን ራይትስ ዎች ዘውፅኦ ጸብጻብ እውን ርእይቶ ኣይሃበን። ዳይሬክተር ርክባት እቲ ሰራዊት ካብ ቢቢሲ ንዝቐረበሉ ሕቶ መግለጺ ክወሃብ እንከሎ ከም ዝምልስ ይሓቢሩ። ተቆጻጻሪ ሜድያ ቡርኪና ፋሶ ብሓሙስ ኣብ ዘውፅኦ መግለጺ ኩለን ማዕከናት ዜና ነቲ ጸብጻብ ከይሽፍና ከም ዘጠንቀቐ ብምግላጽ ነዚ ኣብ ልዕሊ ዘየኽብራ ድማ እገዳ ክንበር ምዃኑ ማዕከናት ዜና መንግስቲ ገሊጸን ኣለዋ። ወሃቢ ቃል ቢቢሲ እቲ እገዳ ቢቢሲ ናጻን ቁኑዕን ዜና ንምብጻሕ ኣብ ዝገብሮ ጻዕሪ ጸገም ዝፈጥር እዩ፣ ማሕበረሰብ እቲ ከባቢ ማእከል ብዝገበረ መልክዑ ንረብሓ ህዝቢ ብዘይ ፍርሒ ጸብጻባት ክነቕርብ ክንቅጽል ኢና ኢሉ። ድምፂ ኣሜሪካ ብወገኑ ኣብታ ሃገር ዘለዉ ምንቅስቓሳት ብምሉእን ፍትሓውን መንገዲ ምሽፋን ከም ዝቕጽል ብዓርቢ ኣብ ዘውፅኦ መግለጺ ኣፍሊጡ እዩ። ጸብጻብ ሂዩማን ራይትስ ዎች ሰራዊት ቡርኪና ፋሶ ሶሮ ኣብ ዝተባህለት ግዝኣት 179 ሰላማውያን ሰባት ክቐትል እንከሎ ኣብ ጥቓ ኣብ እትርከብ ቁሸት ኖንዲኖ ድማ 44 ዜጋታት ከም ዝቆተሉ እዩ ዝጠቅስ። ነበርቲ እቲ ከባቢ ንዕጡቓት ይሕግዙ እዮም ብዝብል ክሲ እቲ ሰራዊት ኣብ ልዕሊ ነበርቲ እታ ግዝኣት ዝፈጸምዎ መጥቃዕቲ ሕነ ምፍዳይ ከም ዝኾነ ይገልጹ። ሂዩማን ራይትስ ዎች ነቲ ጃምላዊ ቅትለት ኣብ ውሽጢ ኣስታት 10 ዓመታት ዝተፈጸመ ኣዝዩ ዝኸፍአ ግህሰት ሰራዊት እዩ ክብል ገሊጽዎ ኣሎ። ደገፍቲ ናይቲ ኣብ ስልጣን ዘሎ ወተሃደራዊ ጁንታ ኣቐዲሞም ከምዚ ዓይነት ጸብጻባት ንሞራል ሰራዊት እታ ሃገር ንምድኻም ዝተዳለወ እዩ ብምባል መራኸቢ ብዙሓን ግፍዒ ተፈጺሙ ንዝተባህለ ጸብጻባት ምቕራቦም ነቒፎም ነይሮም። ዝሓለፈ ዓመት እውን እቲ ወተሃደራዊ ሓይሊ ንማዕከናት ዜና ፈረንሳ ኣጊዱ ዝነበረ ኮይኑ ጋዜጣ ሌሞንድ፣ መጽሔት ጃወን ኣፍሪክ፣ ቲቪ ላ ቻይን ኢንፎ ከምኡውን ፍራንስ 24 ካብተን ዝተኣገዳ እየን ነይረን። እቲ ወተሃደራዊ ሓይሊ ኣብታ ሃገር እስላማዊ ናዕቢ ደው ንምባል ተመጻቢዑ እዩ ዕልዋ መንግስቲ ፈጺሙ ናብ ስልጣን ከም ዝመጸ ዝፍለጥ። ሓንቲ ናይ መንገዲ ኣየር ኢትዮጵያ ነፋሪት ኣብ ሃገር ሊባኖስ ኣብ ርእሰ ከተማ ናይታ ሃገር ቤይሩት ኣብ ዝዓለበትሉ እዋን ኣብ ጎና ሽም ናይ ሓንቲ ካብ ዓበይቲ ከተማታት እስራኤል ዝኾነት ተል ኣቪቭ ተጻሒፉ ብምንባሩ ንሰበ ስልጣን ሊባኖስ ኣቖጢዑ ንመንገዲ ኣየር ኢትዮጵያ ዝኾነ ምስ እስራኤል ምትሕሓዝ ዘለዎ ሽም ነፈርቱ ናብ ሊባኖስ ክኣትዋ እንከለዋ ከኣልይኦ ጻውዒት ከም ዘቕረበን ነቲ ተል ኣቪቭ ዝብል ሽም ድማ ኣቖጢዕዎ ምህላውን ተገሊጹ። ነፋሪት መንገዲ ኣየር ኢትዮጵያ ኣብ ቤይሩት ኣብ ዝርከብ ማዕርፎ ነፈርቲ ረፊቕ ኣልሓሪር ኣብ ዝዓለበትሉ እዋን ኣብ ጎና ተጻሒፉ ዘሎ ሽም ናይ ሓንቲ ዓበይቲ ካብ ከተማታት እስራኤል ዝኾነት ተል ኣቪቭ ዝረኣዩ ሊባኖሳውያን ናብ ሰበ ስልጣን ሓበሬታ ከም ዘብጽሑን ሰበ ስልጣን ድማ ነቲ መንገዲ ኣየር ነቲ ናይ ከተማ እስራኤል ዝኾነት ተል ኣቪቭ ሽም ካብታ ነፋሪት ከኣልዮ ከም ዝሓተተ እውን ተገሊጹ ኣሎ። ከም ዝፍለጥ መንገዲ ኣየር ኢትዮጵያ ከም ባህሊ ዝሓዞ ሓንቲ ሓዳሽ ነፋሪት ምስ ዝገዝእ ሽም ናይታ ቀዳማይ በረራ እትገብረላ ከተማ ኣብ ጎኒ እታ ነፋሪት ዝጽሕፎ ኮይኑ እዛ ኣብ ሊባኖስ የዕሪፋ ዝነበረት ናይ መንገዲ ኣየር ኢትዮጵያ ነፋሪት እውን መጀመርታ ምስ ተገዝአት ንመጀመርታ እዋን ዝገሸታ ከተማ ከተማ ተል ኣቪቭ እያ ነይራ። በዚ ድማ እቲ ተል ኣቪቭ ዝብል ሽም ኣብ ጎኒ እታ ነፋሪት ተጻሒፉ እዩ ዝርከብ። ብጀካ ሽም ሓንቲ ካብ ዓበይቲ ከተማታት እስራኤል ዝኾነት ተል ኣቪቭ ኣብ ጎኒ ነፈርቲ መንገዲ ኣየር ኢትዮጵያ ኣሽማት ናይ ካልኦት ዓበይቲ ከተማታት ዓለምና ተጻሒፉ ዝርከብ ኮይኑ ሊባኖስ ገና ንእስራኤል ከም ጸላኢት ሃገር እትርእያ ብምዃና እቲ ተል ኣቪቭ ዝብል ኣብ ጎኒ ነፋሪት መንገዲ ኣየር ኢትዮጵያ ተጻሒፉ ዝነበረ ሽም ከም ዘቖጥዖም እዩ ተገሊጹ። ሰበ ስልጣን ሲቪል ኣቪዬሽን ሊባኖስ ብዛዕባ እዚ ፍጻመ ኣመልኪቶም ሂቦም ኣብ ዘለዉ ሓበሬታ ድማ ብዛዕባ እቲ ኣብታ ነፋሪት ዘሎ ተል ኣቪቭ ዝብል ሽም ሓበሬታ ከም ዝበጽሖምን ነታ መንገዲ ኣየር ነቲ ሽም ክትኣልዮ ከም ዝሓተቱን እታ መንገዲ ኣየር ድማ እቲ ሽም ብኸመይ ኣብታ ነፋሪት ክጸሓፍ ክኢሉ ብዛዕባ ባህሊ ናይቲ መንገዲ ኣየር መግለጺ ከም ዝሃብዎምን እዩ ገሊጹ። እቲ በዓል ስልጣን ሲቪል ኣቪዬሽን ሊባኖስ ወሲኹ ነፈርቱ ኣብ ቤይሩት ዝርከብ ማዕርፎ ነፈርቲ ረፊቕ ኣልሓሪሪ ቅድሚ ምዕላበን ምስ እስራኤል ዝተኣሳሰር ዝኾነ ይኹን ኣርማ ኣብተን ነፈርቲ ከም ዘየለ ከረጋግጽ ኣድላይ ስጉምታት ክወስድ ተሓቲቱ ኣሎ እውን እዩ ኢሉ። ከም ዝፍለጥ ሊባኖስ ምስ እስራኤል ዝኾነ ይኹን ዲፕሎማስያዊ ዝምድና ዘይብላ ኮይና፣ ንእስራኤል ድማ ከም ጸላኢት ሃገር እያ ትቖጽራ። ዜጋታት ሊባኖስ እውን ምስ እስራኤል ዝኾነ ይኹን ርክባት ከይህልዎም እጉዳት እዮም። ምስዚ ሕጂ ዘሎ ኲናት እስራኤልን ሓማስን እውን ኣብ ሊባኖስ ዝርከቡ ዕጡቓት ሑዝቤላህ ምስ እስራኤል ዳርጋ ኣብ ቀጥታዊ ውግእ ዘለዉ ኮይኖም፣ ብተደጋጋሚ ከኣ ናብ እስራኤል ሮኬታት ክውንጭፉን እስራኤል ድማ ከም ግብረ መልሲ ኣብ ልዕሊኦም መጥቃዕትታት ክትፍጽምን ተራእያ እያ። መንገዲ ኣየር ኢትዮጵያ ብዛዕባ እቲ ብሰበ ስልጣን ሲቪል ኣቪዬሽን ሊባኖስ ዝቐረበሉ ሕቶ ናይታ ተል ኣቪቭ ዝብል ሽም ምድምሳስ እንትርፎ ብዛዕባ ባህሊ ናይ መንገዲ ኣየሩ ከም ዝገለጸ ዝሕብር ሓበሬታ ካልእ ተወሳኺ ደምሲስዎ ድዩ ኣይደምሰሶን ዝገልጽ ሓበሬታ ኣይተዘርግሐን ኣሎ። ይኹን እምበር እታ ነፋሪት ካብ በይሩት ከም ዝበረረትን መንገዳ ከም ዝቐጸለትን ተፈሊጡ ኣሎ። ኣብ ዓባይ ብሪጣንያ ኣባል ባይቶ ሎርድስ ዝኾነ ዴቪድ ኣልቶን ብዛዕባ ሰራዊት ኤርትራን ኢሮብን ኣመልኪቱ ዝሃቦ መግለጺ ብዝምልከት ኤርትራ ነቲ ዘቕረቦ ክስታት ብትሪ ከም እትነጽጎ መግለጺ ኣውጺኣ። ኤርትራ ብመንገዲ እቲ ናይ ዓባይ ብሪጣንያን ኣየርላንድን ኤምባሲኣ ገይራ ሂባቶ ኣብ ዘላ መልሲ፣ ሎርድ ኣልቶን ኤርትራ ኣብ ልዕሊ ደቀባት ማሕበረሰብ ኢሮብ ናይ ሓሶት መንነት ተስገድድ ኣላ ኢሉ ዝሃቦ መግለጺ ብትሪ ንነጽጎ ድሕሪ ምባል፣ እቲ ክስታት መቐጸልታ ናይቲ ኣብ ልዕሊ ኤርትራ ገዳማዊ ፖለቲካዊ ኣጀንዳታት ንምስጓም ዝግበር ዘሎ ዕላማ ዝገበረ ናይ ጸለመ ወፍሪ እዩ ኢሉ። ኤርትራ ብተወሳኺ ኣብዚ ብመንገዲ ኤምባሲኣ ገይራ ኣውጺኣቶ ዘላ መግለጺ፣ ነታ ኣብ ዝሓለፈ ቀረባ እዋናት ካብ ኢሮብ ተዘርጊሓ ዝነበረት ሓደ ናይ ኤርትራ በዓል ስልጣን ንነበርቲ ናይቲ ከባቢ እንዳተዛረበ እንከሎ እተርኢ ቪድዮ ንልኡላውነት ኤርትራ ኣብ ምልክት ሕቶ እተእቱ ዝተሰንዐት ቪድዮ ብምባል እውን ገሊጻታ ኣላ። ኤርትራ ነዚ ዝበለት ድማ ሎርድ ኣልቶን ኣብታ ቪድዮ ተመርኪሱ ኤርትራ ኣብ ልዕሊ ደቀባት ማሕበረሰብ ኢሮብ ናይ ሓሶት መንነት ንምስግዳድ ትሰርሕ ኣላ ኢሉ መግለጺ ድሕሪ ምሃቡ እዩ። ኤርትራ ከኣ ንመግለጺ ሎርድ ኣልቶን ኣብ ዝተሰንዐ ቪድዮ ዝተመርኮሰ ዘይሓላፍነታዊ ተግባር ክትብል ገሊጻቶ ኣላ። ኤርትራ ኣብዚ ሕጂ ብመንገዲ ኤምባሲ ኣውጺኣቶ ዘላ መግለጺ ኣብ መወዳእታ በቲ ብከም በዓል ሎርድ ኣልቶን ዝመስሉ ኣካላት ዝወጽእ ዘሎ ናይ ሓሶት ክስታት ከምኡ እትኹንኖ ድሕሪ ምግላጽ፣ ነቲ ተግባራት መመኽነይታ ዘይብሉን ብስውር ኣጀንዳታት ዝተደፋፍአን እዩ ድሕሪ ምባል፣ ልኡላውነታ ክኽበርን ብዝተፈላለዩ ሎቢስት ኣብ ኣህጉራዊ መድረኻት ንኤርትራ ንምጥቃም ዝወሃብ ዘሎ መግለጺታት ድማ ፖለቲካዊ ኣጀንዳ ዘለዎ ጸለመ እዩ ብምባል እያ ነቒፋቶ ዘላ። ሓንቲ ኤርትራዊት ስደተኛ ኣብ ዶብ ፖላንድን ቤላሩስን በይና ከም ዝሓረሰት ድሕሪ ምግላጹ፣ መንግስቲ ፖላንድ ነታ ስደተኛ ካብ ዶባቱ ከም ዘይመለሳ ገሊጹ። ዝተፈላለዩ ተጣበቕቲ ኣካላት እታ ኤርትራዊት ስደተኛ ናብ ፖላንድ ክትኣቱ ኣብ ዝፈተነትሉ እዋን ብመንግስቲ ፖላንድ ንድሕሪት ተመሊሳ እዮም ዝብሉ። ነዚ ፍጻመ ስዒቡ ድማ እታ ነፍሰ ጾር ስደተኛ ኣብ ዶብ ፖላንድን ቤላሩስን ንበይና ብምሕራስ ኣብቲ ዶብ ንሓደ ወርሒ ከም ዝጸንሐት እቶም ተጣበቕቲ ሰብኣዊ መሰላት ይገልጹ። ሚኒስተር ውሽጣዊ ጉዳያት ፖላንድ ግን ሓለውቲ ዶብ ሃገሩ ነታ ኤርትራዊት ስደተኛ ካብ ዶብ ከም ዘይመለስዋ እዩ ገሊጹ። እታ ስደተኛ ምስ ሓድሽ ዝተወልደ ህጻና ናብ ዶብ ፖላንድ ምስ በጽሐት ናብ ሆስፒታል ከም ዝተወስደት ሚኒስትሪ ውሽጣዊ ጉዳያት ፖላንድ ሓቢሩ ኣሎ። ተጣበቕቲ ሰብኣዊ መሰላት እታ ስደተኛ ናብ ፖላንድ ክትሰግር ዝገበረቶ ፈተነ ድሕሪ ምፍሻሉ ኣብቲ ኣግራብ ዝበዝሖ ከባቢ ዶብ ንልዕሊ ሓደ ወርሒ ተዓጊታ ከም ዝጸንሐት እዮም ዝገልጹ። ሓለውቲ ዶብ ፖላንድ ካብ ቤላሩስ ናብ ፖላንድ ዶብ ዝሰግሩ ስደተኛታት ኣይነፍቅድን ኢና ብምባል ንድሕሪት ይመልስዎም ኣብ ዝነበሩሉ እዋን ነታ ኤርትራዊት ነፍሰ ጾር እውን ምስኦም ከም ዝመለስዋ እዩ ዝግለጽ። በንጻሩ ፖላንድ መሓዛ ሩስያ ዝኾነት ቤላሩስ ስደተኛታት ብቤላሩስ ኣቢላ ናብ ፖላንድ ክኣትዉ ከም እተተባብዕ እያ እትገልጽ። ሚኒስተር ውሽጣዊ ጉዳያት ፖላንድ እታ ኤርትራዊት ጓል ኣንስተይቲ ኣብቲ ኣዝዩ ዝሑል ከባቢ ንሓደ ወርሒ ክትነብርን በይና ክትወልድን ዘይሕሰብ እዩ ብምባል ንመግለጺ ናይቶም ተጣበቕቲ ሰብኣዊ መሰላት ነጺግዎ ኣሎ። ብመሰረት እታ ሚኒስተር ሓለውቲ ዶብ እታ ሃገር ነታ ኤርትራዊት ጓል ኣንስተይቲ ረኺቦም ናብ ጥቓ ዶብ ዝርከብ ሆስፒታል ወሲዶማ እያ ትብል። እታ ጓል 38 ዓመት ኤርትራዊት ጓል ኣንስተይቲ ናብ ፖላንድ ምእታው ተኸልኪላ ምንባራ ኣዳም ብራዊንስኪ ካብ ግሩፓ ጋርኒካ ዝተባህለ ጉጅለ ተጣባቂ ሰብኣዊ መሰላት ስደተኛታት ይዛረብ። ኣዳም እታ ኤርትራዊት ሓጹር ዶብ ሰጊራ ካብ ወተሃደራት ፖላንድ ሓገዝ ሓቲታ፣ ንሳ ግን ንፖላንድ ክትኣቱ ከም ዘይፍቀደላ ተነጊርዋ እዩ ዝብል። እታ ሽማ ክትግለጽ ዘይተደለየት ኤርትራዊት ጓል ኣንስተይቲ ካብ ቤላሩስ ወጺኣ ሰላማዊ መነባብሮ ንምርካብ ናብ ዶብ ፖላንድ ቅድሚ ምብጽሓ ንሓያሎ ዓመታት ኣብ መዕቆቢ ስደተኛታት ኣብ ኢትዮጵያ፣ ኬንያን ኡጋንዳን ከም ዝነበረት እያ እትሕብር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።